ዓስቢ፣ ምጽጋብና ይሃበና ዓቕሊ። ዜጋታትና መርኣያ ማሕበራዊ ፍትሒ። ሰላም ክቡራትን ክቡራንን ተኸታተልቲ መደብና፣ ካብ ዝሓለፈ ወርሒ ታሕሳስ ጀሚርና ንምህናጽ ዲጋ ከርከበትን ምስኡ ዝተሓሓዝ ልምዓታዊ መደባትን ብዝምልከት ፍሉይ ትሕዝቶ ሰሙናዊ ክልተ መደባት ነቕርበልኩም ከም ዘለና ዝፍለጥ እዩ። ንንድፊ ህንጸት ዲጋ ከርከበት፣ ንተራ ሰብ ሞያን ክኢላታትን ካብ ኩባንያታትን ኣባላት ሓይልታት ምክልኻልን ከምኡውን ተራ ማእከል ካርታን ሓበሬታን ዘድህስስን ካልእን ክሳብ ሕጂ ሓያሎ ክፋላት ናይዚ መደብ በብግዜኡ ኣቕሪብናልኩም ኣለና። ኣብ ዝሓለፈ ድማ ተራ ኦፕሬሽን ፕሮጀክትታት ዓዲ ሃሎን ካልኦትን ብዝምልከት ምስ ሓደ ካብ ሓለፍቲ ኦፕሬሽን ፕሮጀክትታት ዓዲ ሃሎ ዝኾነ ሳልሕ ኣሕመዲን ወዲ ኣሕመዲን ካብ ዘካየድናዮ ቃለ መሕትት ምርኩስ ብምግባር ዘዳለናዮ ክልተ ክፋላት ትሕዝቶ ምቕራብና ዝዝከር እዩ። ምስ ሳልሕ ኣሕመዲን ዘካየድናዮ ዕላል ህንጸት ኣብዚ ኣየብቅዐን። ንሎሚ እውን ሳልሳይ ክፋል ናይቲ ቃለ መሕትት ከነቕርበልኩም ተዳሊና ኣለና። ክሳብ ፍጻመ ፈነወና ምሳና ክትጸንሑ ዝዕድመኩም ኣዳላውን ኣቕራብን ናይዚ መደብ ኤፍረም ግደ። ሰናይ ምክትታል። ሳላሕ ኣሕመዲን ኣብ ዝሓለፈ ክልተ መደባት ንተራ ፕሮጀክትታት ዓዲ ሃሎ ኣብ ህንጸት ዲጋ ከርከበትን ንተራ መንእሰያት ኣባላት ሃገራዊ ኣገልግሎትን ዝድህስስን ኣብ መላእ ሃገር ጸገም ዝስተ ማይ ሃገርና ኣብ ምፍታሕ ዝካየድ ብዛዕባ ዘሎ ንጥፈታትን ዘንጸባርቕ ሓበሬታን መብርህን ኣብ ዝሓለፈ ክልተ ክፋላት ናይ ቃለ መሕትቱ ገሊጽልና ነይሩ እዩ። ሕጂ ድማ ንተራ ኦፕሬተራት ናይ ዓበይቲ ማሽነሪታት ኣብቲ ፈለማ እዋን ምስ ግዜን ስልጠናን ግን ኣብ ምፍራይ ብዝሒ ኦፕሬተራት ዓበይቲ ማሽነሪታት ዳሕራይ ዝመጸ ዓቢ ለውጥን ከምኡውን ካልእ ዳግመ ህንጻዊ ንጥፈታትን ከብርሃልና እዩ። እንሆ። ኦፕሬተራት ኣየዕርፉን ነይሮም። ሓደ ኦፕሬተር ንሓንቲ ማሽን ምስ ሓዛስ 18 ሰዓት እንድሕር ሰሪሑ ስን ዕርፍቲ የብሉን። ካብኡ መፂና ንዓዲ ሃሎ ምስ መፀና፣ ዓዲ ሃሎ ክትጅመር ኮላ ኩሉ ዓይነት ኣማሊኣ ጀሚራ። ከርከበት ነታ ዳም ኢና ሰሪሕና። ዓዲ ሃሎ ግን ሓንጎል ሰብ ዋላ እዩ ተፈጢሩ። ኣእምሮ ናይ ሰብ ኣብኡ ተቐይሩ እዩ፣ ሙሉእ ብሙሉእ። እንታይ መስልካ፣ ንሕና ዳም እናተሰርሐ፣ እዞም 27 ዙር ኣብቲ ከባቢ ዘለዉ ነፍሰዎች ምስ መፁ፣ ኣብኡ ናይ ሞያ ዓቕሚ ኣብ ዓዲ ሃሎ ተኸፊቱ፣ ናይ ሞያ ዓቕሚ ሰብ ካብ ሰዋፍላት ዝኾኑስ ኣብኡ መፂኦም ብቴክኒክ በዚ ዳም ዝሰራሕና ኣብኡ ብዙሕ እዩ። ሕጂ ክነግረካ፣ ኣብ ከርከበት ዳም ወዲና ኢልና ኢና ወፂና። ኣብ ዓዲ ሃሎ ግን ኣብቲ ተመክሮ ዝነበረና ሰባት ምስ ኣብኡ ተሓዊስና ካብ ብዙሓት ኩባንያታት ኢና። ሰገን ኣለዉ፣ ቀይሕ ባሕሪ ቡዶ ኣለዉ። ካብ ኩሎም ዝመፀና ኢና ኣብቲ ከባቢ ተሳቲፍና። እዚኦም ከዓ እዛ ቤት ትምህርቲ ንልምዓት ትኸውን ቤት ትምህርቲ ካብኣ ነዞም ፍላት ዝበሉ ኣብኣ መፅያ ናይ ማሽነሪ፣ ናይ ለሓምቲ፣ ናይ ሕርሻ፣ ናይ ኩለን ፊልድታት ኣብኣ ተመስሪታ። እዞም ኩሎም ኣቆልዑት ኣትዮም ኣገርመካ። ባዕላ ዓዲ ሃሎ ክንውዳእ ከለና ንሓንቲ ሎደር ሓደ ኦፕሬተር እዩ ነይሩ። እዛ ዳም ክንሰርሕ ከለና እዞም ኣቆልዑት መፂኦም ዝተምሃሩ ንሓንቲ ኤክስካቫተር 22 ሰብ ኮይኖም። እሞ ከዓ መናእሰይ። ኣነ እብለካ ኣለኹ፣ እታ ዳም ክንሰርሕ ከለና ኣሰን ዓባ ድቃስ ኣይወሰድካ፣ ሰብ ሃሪምካ ነርካ፣ ንዓ ኦፕሬት ትገብር ሓደ ሰብ በይኑ 22 ሰዓት ስራሕ ክትብሎስ፣ እሞ ኦፕሬት ብሓንጎሉ ዝሰርሕ ዘሎ እምኒ ልዒሉ ኣብ ትሕቲኡ ሰብ እዮም ዘለዉ ክስሕብ ክንደይ እዩ ነይሩ። ኣብ ዳም ክንውድአሉ 27 ሰብ ዝኣተወ፣ ኣብ ዓመታ ግን ንሓንቲ ማሽን 22 ሰብ፣ 22 ሰብ ንሓንቲ ማሽን መናእሰይ እሞ ከዓ ደቂ 20 ዓመት፣ ደቂ 18፣ ደቂ 20፣ 23 ዓመት ሕሰቦ። እሞ ከዓ ብትምህርቲ ዝማዕበሉ በደም ኦፕሬተር ካብ ዝኾነ ኣምፂኻ ትምህሮ። እተን መፂአን ነበራ ኣብኡ ወፍሪ ዋርሳይ ነግረካ ኣሎ። ኣብኡ ማሽን ናይ ቻይና ጥራይ ተኣኪበን ተባሂሉ። እቲ ወፍሪ ዝመፃ ማሽናት እየን ንዳም ንዲጋ ከርክበት ሰሪሐን። እተን ስዑድ መፅአን ንዓዲ ሃሎ ሰሪሐን። ስጋዕ ሕጂ ንጋሕቴላይ ዝሰርሓ ዘለዋ እተን ማሽናት እየን። ኮምፒውተራይዝድ እየን። መን እዩ ዝኽእለን? እቶም ትምህርቲ ዝወዱ እዮም። እቶም ኣቆልዑት እዮም ከዓ ዘድልይወን። ኣብ ሰዓታ እዮም ከዓ ተረኺቦም። ንሓንቲ መሽን 20 ሰብ ተጌርካስ፣ ሕጂ ዘለካ እንድሕር ኣብ ሓንቲ ማሽን 20 ተኢልካስ፣ ንሓንቲ ማሽን ሰለስተ ዋላ ተሂብካያሲ፣ ዓቕሚ ሰብ ኣብኡ እዩ። ሜታል ርእዮ፣ ሓሙሽተ ፕሮጀክትታት ናይ ሜታል ኣለዋ። ገለ ናይ ኣስመራ ርእዮ፣ መን ዝሰርሖ ኢሉ ይሓስብ። ሒዝናዮ ክንከይድ ከለና ንባጽዕ ስኒ ካብ ወጻኢ ድዩ ተሰሪሑ መጺኡ ዝብሉና ሰባት ነይሮም። 27 ዙር፣ 28 ዙር እዮም ተሪፎም። እሞ ዘቐመጥናያ ገንኢ ትርእይዎ ኣለኹም ኣብ ፎርቶ። ዝፈሰሰት ገንኢ ኣላ ድያ? ክንዲኡ ክንደይ ሜትር ኪብ ድሕዝ? 700 ሜትር ኪብ ድሕዝ ኣጋነ ክንዲ ዝኣክል ማይ ድሕዝ ስኒ ዝፈሰሰት ዝተበላሸወት የለን። ኣብ ውሽጢ ዓመት ዘይመልእ መናእሰይ እዮም ኩሎም። እዚኦም ሒዝና ኢና ኸዓ ዳግማይ ክትዕጸው ኣለዋ ከርከበት ስለተባህለ ካብ ዓዲ ሃሎ ኣነ ዘለኹም ክንደግማ ኣለና ተባሂሉ ንሕና ከድና እያ ማለት እዩ። ካብ ዓዲ ሃሎ ማሽነሪ ዘለዎ እዞም ዝብለካ ዘለኹ ኦፕሬተራት ሕጂ ሓደ ዕጥቂ ሒዝና መናእሰይ ሒዝና ኢና ከድና ማለት እዩ። ሓደ ዓቢ መናእሰይ ኣብኡ ዳ 22 ክፍለ ሰራዊት ጸኒሖምና ማለት እዩ ስራሕ። እዚ ንምንታይ መሲሉካ? እታ ዳም ኣብቲ መጀመርታ ብሸክነት ጌርና መቐጸልታ ዝገበርናሉ ነይሩ። ክቕጽል ኣለዎ ስለ ዝበሃል ነበረ። ኣብቲ መጀመርታ ክንሰርሕ ከለና ኣብቲ ናይ መጨረሻ እቲ ቴንዲኖታት ብሸክነት ጌርና ብላዕሊ ሲሚንቶ ኢና ሸፊናዮ። ንምንታይ ምስ መጸ ተዋሲቡ ምእንታ ክቕጽል። ኣብቲ ካልኣይ ጅሮ 6 ሜትሮ ክውሰኽ ኣለዎ ተባሂሉ። ንሕና ሓምለ 20 2015፣ 13 እንዲና መጺና፣ ንዑ ወዲእና ነቲ ዳም፣ 2015 ከኣ ንከርከበት ተመሊስና። ኣብ ውድ 22 ብዓብዩ ከኣ ዳጉድሆ ነይሮም። እቲ ዳም ሕጂ እዚ ዝብለካ ዘለኹ፣ እታ ዓይነት፣ እታ ናይ ሓመላይት ዝበልናያ 1.5 ኢለካ ኣለኹ ምሽ? ድሕሪ 6 ሜትሮ ወሲኽና ናብ ኣርባዕተን ፈረቓን ከይዳ። 4 ኪሎ ሜተር እቲ ዳም ጥራይ ናይ ሓመድ፣ ዕርዝ ዳም። እዚ ክስራሕ ኣለዎ። ዓይነት ናብ 600፣ 670፣ 700 ክትከይድ ኣለዋ። እዚአን ንምግባር በዛ ዝብለካ ዘለኹ እዋን ምስ ከድና፣ እዞም ሕጂ ዝጸንሑኹም ብ22 ምስ ሙሉእ ዓቕሞም ኣብኡ ንሕና ካብ ዓዲ ሃሎ፣ ካብ ፕሬካስ እዚ እዘን ፓነል ዝተመሃዛ ሒዝና ምስ ሙሉእ ዕጥቅናን ብሙሉእና ኣብኣ ከድና። እዘን ዝብለካ እዋን 2 ሜትሮ ኣብ እዋን ሓምለ እንድሕር ከድናሲ፣ ሓምለ ስርማይ እዋን እዩ። ክንዓጹ ኢና ንኸይድ ዘለና። እታ ቀዳመይቲ ባርካ ሙሉእ ብሙሉእ ዓጺና እያ። ዓይነት ቆርባ ሓሊፍና። እዛ ኣብ መንጎ ክረምቲ ተርኪቡና ኣብቲ ስራሕ። ንኻልኣይ እዋን ከኣ 2016 ከኣ ነታ ዓይነት ዓጺና እያ። ኣብቲ ታሕቲ ዘይረኸብናዮ ኣብቲ ላዕሊ ኢና ማይ ረኺብናዮ። 330 ሚልዮን ሜትር ኪብ ማይ ሒዝና ማለት እዩ። በዘን 6 ሜትሮ ዝወሰኽናያ። እቲ 17 ነበረት ስኒ ሽዱሽተ ወሲኽና ኣላ ማለት እዩ። ነዚኣ 330 ሚልዮን ሜትር ኪብ ማይ ኣብ ውሽጢ 6 ወርሒ ማለት እዩ። እዚ ተታሒዙ፣ እዚ ዝብለካ ዘለኹ ናይ ሓመላይት 4 ኪሎ ሜትርን ብኩባንያ ህንጻ ብድሆ 4 ኪሎ ሜትርን ፈረቓን ናይ ኤርዝ ዳም ተሰሪሑ፣ ሓድሽ ዳም ብራኸ ዘለዎ 6 ሜትሮ ብራኸ ዘለዎ ተወሲኹ፣ እዚ ዳም ከኣ ብሓመድ ጥረ መሰረት ጌርካ ፓይል ጎማታት ኣንጺፍካ ኣብ ርእሲኡ ኣእማን ተነጺፉ ብኮንክሪት እዩ። እቲ ሓመድ ብውሽጢ እዩ ዘሎ እምበር ብኮንክሪት እዩ ተገይሩ ኩሉ። ነዚ ኸኣ ኣብዚ እዋን ወዲእና እቲ ካልኣይ ዛዚምና ማለት እዩ። እቶም ኣባላት ዝብለካ ዘለኹ ናይ ፕላምፕ ናይ እዞም ቆልዑት እዚ ኩሉ ቱቦታት ዝረኣኻዮ ኣብ ሳልሳይ ጅሮ ዝኸዱ ሕጂ ማለት እዩ። እዚኣ ካልኣይ ጅሮ እዛ ዝብለካ ዘለኹ ወዲእናን እዞም ኦፕሬተራትን ሒዝና ንዓዲ ሃሎ ተመሊስና ማለት እዩ። እዘን ማይ ኢና ሒዝናየን። ኣብዛ ሳልሰይቲ 2020 ሳልሳይ መድረኽ ማለት ራብዓይ መድረኽ ካብ ባይል ኢልና ታሕቲ ምስ ጀመርና ራብዓይ መድረኽ ኬድና እቲ ማይ ብርትዐ ስለ ዝነበሮ፣ ብራኸ ስለ ዝነበሮ፣ ብልዕሊ እቲ መከላኸሊ ዝበልናዮ ብልዕሊኡ መጺኡ ነቲ ስትራክቸራት ቀይርዎ፣ ነቲ ኻውሕ ኣናጢሕዎ በለ። ሕጂ 2020 ወርሒ 3 ኣብ ከምኡታት እንዲና፣ ናይ ወርሒ 2 ኸኣ ከይድና፣ እቲ ስፒልወይ ዝዓበየ ወሲኽናሉ ማለት እዩ፣ ነቲ ዳም፣ እዚ ዳሕረዋይ ዝረኣኹሞ ማለት እዩ። 300 ሜትሮ ግፍሒ ዘለዎ ንዑ ወሲኽና ነተን ዳም ከዓ በተን ዘለወን ንማይ ክገብር ከዓ ኣብ 2022 ኣብኣ ከይድና ነዘን ናይ ዳም ኣብቲ እዋን ግን ሙሉእ ዓቕሚ ኢና ከይድና። እዞም ዝብለካ ዘለኹ ኣጋንእ ዝሰርሑ ናይ ላሕሚ ተከልታ ናይ ዓዲ ሃሎ ሓንቲ ቲም ከይዳ ናይዘን ፕላምፕ እዞም ዘጋጣጥሙ ናይ ቱቦ ሓንቲ ግሩፕ ከይዳ ስራሕ ሕጂ ኣብኡ ኩሉ እቲ ንጥፈታት ትገብሩ ኣለዉ ማለት እዩ። ዓዲ ሃሎ ሕጂ ኣጫጭሓ እያ፣ ቆልዑት ኣጫጭሓ። ብሰለስተ ሰብ ለሓምቲ ንኸይድ ነበርና፣ 200 ለሓምቲ። ብኣርባዕተ ኦፕሬተራት ንኸይድ ነበርና፣ 200፣ 300 ኦፕሬተራት። ዓዲ ሃሎ ደፍረየቶም እያ። ኣብ ዓዲ ሃሎ ልዕሊ 30,000 ፍረታት መንጉስ ኣራንሺ ኣብቲ ቀዳማይ ርኢኻ ኢኻ ናይ ዓዲ ሃሎ። ኣብ ከርከበት ዲጋ ክንሰርሕ ከለና ምስኡ ይቀጸለኒ። እዚ ግን ዲጋን ልምዓትን ብሓንሳእ ይቐጺሉ። ዲጋና እንዳወደአና ፍረና እንዳረኣና ኢና ብሓንሳእ መጺና ማለት እዩ። ፍረ ቆልዑት ርኢና፣ ፍረ ከዓ ሰለስተ ፍረ እዩ ቦታ ነይሩ። መኽሰብ ነይርዎ። ልዕሊ 1,200 ቆልዑት እዮም ኣብኡ ሞያ ሒዞም ወፂኦም። ሃገርና ምልማዕን ምህናጽን ናይ ነፍሲ ወከፍ ዜጋ ሓላፍነትን ግዴታን እኳ እንተኾነ፣ ኣብ ከምዚ ዝበለ ስራሕ ብምውፋር ተኣምር ዕዮን ሓወልትን ንዝሰርሑ ግን ፍሉይ ምስጋና የድልዮም እዩ። ዋላ እኳ ግቡኦምን ናይ ኣእምሮ ዕረፍትን ቅሳነትን ብዓቢኡ ንዓኣቶም ዝህቦም እንተኾነ፣ ነዞም ክውን ዘይመስል ዓቢ ስራሕ ምህናጽ ዲጋ ክውን ዝገበሩ ክኢላታት ማሽነሪ፣ ክኢላታት ህንጻ፣ መሃንድሳት፣ መራሕቲ ስራሕ፣ ሰብ ዝተፈላለየ ሞያ ዝኾኑ ኣባላት ሓይልታት ምክልኻልን ኩባንያታትን ሃገርና ብመሪሕነት መንግስቲ ዝግበረሎም ምትብባዕ ነይሩ ዶ ይኸውን? ዋላ እውን ምስ ኣበርክቶኦም ዝዳረግ ኣይኹን። ብዛዕባ እዚ እውን ሳልሕ ኣሕመዲን ትንክፍ ኣቢልልና ኣሎ። ንድሕሪት ሒዝና ክንምለስ ኣብቲ ናይ ከርከበት ኣብቲ እዋን ክቡር ፕሬዚደንት ሙሉእ ብሙሉእ እንዲ ተኸታቲልዎ ነቲ ስራሕ። ኣብቲ ዓወት ምስ መፀ ቀቅድሚኡ ንሰምዕ ነርና ኢና። ህያብ ኣብቲ ማይ ተተሓዘሉ እዋን መፂኡ ግን ነቲ ኣብኡ ዝተሳተፈ ሰብ ዓብዪ ብስራት እዩ። ነፍሲ ወከፍ ኣባል 30,000፣ እቶም ኣካየድቲ ዝነበረን 50,000፣ ንነፍሲ ወከፍ 2,000 ኣባላት እንድሕር ነይሮም ኢለካሲ ን2,000 በቢ 30,000 ሓቡ። ኩሉ ሰራዊት ዋላ ናይ ኩባንያ በቲ ዝሰምዐና ክንገልጾ ይከኣልናን ከማን። ሕጂ ኤርትራዊ ተፈልጦ እያ፣ ንኸምኡ ኢሉ ይኮን ዝሰርሕ፣ ንሃገሩ ኢሉ እዩ ዝሰርሕ ነይሩ። እቲ ሞሳ ምርካብና ምስ ሓጎስ ናይ ፕሬዚደንት እቲ ዝከታተሎ ነበረ። እቲ ሽግር ናይ ኣጻም፣ እቲ ናይ ስራሕ ብድሆታት ኣነ ክነግረካ ኣብ ክልተ ቅነ መጽእ ነይሩ ተይለካስኒ ዘይኮንኩ። ህያብ እዩ። ሓደ መራሒ ሃገር ምሳኻ መጺኡ ብዛዕባ እቲ ትሰርሖ ዘለኻ ክዛረበካስ ኣብ ናይ ካልኣት ሃይናስ እታ ትሕቲ እግሮም ድረግፅዎም ኣቶ ሌላ ካበይ ከም ተሰርሐት ኣይፈልጡን እዮም መራሕቲ ሃገራት። ኣብ ገዞም ኣብቲ ቤቶም ዘሎ ንብረት ከማን ኣይሓትሉ ነይሮም። እሞ መጺኡ ኣብ ከቢድ ኣውሮማን ፀሓይን ዘለዎ እሞ ክንዲዚ ኪሎ ሜተራት መፂኡ ርሑቅ ገጠራት መፂኡ ተኸታቲሉ እዚ ጎዲልኩም እዚ ተወሰኽና እዚ እንተበለ ምሳና ኮንፎርማን ኮይኑ መራሒ ሃገር ኮንፎርማን ኮይኑ ንዓና ኣወሃሂዱ ዓብ ፀጋ እዩ። እቲ ፀጋ ይርከበኒ ከምኡ ዝረክብ ኣብ ኣየናይ ሃገር ኣሎ እሞ ፀጋ እዚ ምሳኻ መፂኡስ ምስ ተራ ታሕቲ ወሪዱስ እዚ እንተትገብር እዚ ዶ ይመሓሸ እዚ ዶ ይግበር እዚ ተመፂኦም ቅድሚ 20 ሰነ መፂእትኒ ቁሩብ ተዛኒኹም ዶ 20 ሰነ ከቢድ ማይ ክመፀኩም ይኽእል ኢሉና። 17 16 ሰነ መፂኡ ከምኡ ዝብለና ዘሎ ስዑድ ውሽጢ ዝነበረና ሓንቲ ንብረት ቅንጣብ ኣይገደፍናን። ካብ 17 ሰነ ሙሉእ ንብረትናን ናህርን ወሲኽና ኢና 20 ሰነ ማይ መፂና። እዚ ኩሉ ስለ ዝከታተሎ ነበረ እቲ ሞሳ ኣባና ዘሕደሮ ዝዓበየ ሞሳ ርኢኻዮ እንዲኻ ተታሒዙ ተታሒዙ ንዕኡ እንተሓጓስ ከለና መፂኻስ ሓደ ኣባል 30,000 ኣለካ ህያብ ክቡር ፕሬዚደንት ሂቡካ ተባሂሉ ዝተነበበልና እንታይ ከምኡ ትብል ዘለኻ? ሰንቢዱ ኩሉ ሰብ ኣይተጸበየን ነይሩ። ፍሉይ ፍናን ፍሉይ ሓጎስን እዩ ተሰሚዕና ኣብቲ እዋን። እቲ ኩሉ ሽዑ ዝነበረ ሰራዊት መመጺኻ እሞ ካብ ባዕልኻ ትወስደን ዝኾነ ነፍሲ ወከፍ መጺኡ ባዕሉ ፈሪሙ እዩ እቲ ዘለዎ ሒዙ ዝኸይድ። ክንደይ ሚልዮናት ሕሰቦ፣ ን2,000፣ 5,000 ሰባት ዝኣክል በብ30,000 እንድሕር ቀሊል ሰልዲ ኣይኮነን። ሳልሕ ኣሕመዲን ወዲ ኣሕመዲን ንሱን ኣሃዱኡን ብዘይካ ኣብ ምህናጽ ዲጋ ከርከበት፣ ኣብ ምዝርጋሕ መስመራት ማይ፣ ከም ምህናጽ ዓበይቲ ጋንእ ማይ ኣብ በሪኽ ቦታታት፣ ምዝርጋሕ ቱቦታት መስመራት ማይን ካልእን፣ ብዛዕባ ዘካየድዎን ዘካይድዎ ዘለዉ ንጥፈታትን እውን ጠቒስልና ነይሩ እዩ። ሕጂ ናብ ርሑቕ ከባቢታት እንዲና ንብል፣ ርሑቕ ከባቢታት ክብል ከሎ ካብ ኣስመራ ዋላ እንተተበጊስና ንበል እሞ፣ በዚ ስጋዕ ገልዓሎ ገጽና ኢና ንኸይድ ዘለና። ርሑቕ ከባቢታት በዚ በዓል ላዒተን፣ ማይ ሓባር፣ እተን ከባቢ ብምሉአን በዚ ናይ ታሕቲ ትኸድካ ኣብተን ዲጋ ዘለወን፣ ንበዓል፣ በዚ ናይ ዞባ ደቡብ ከባቢ ኣብ ኩለን ታንከ ብጋሽ ባርካ ኸዓ ኣብ በዓል ሰልዓ፣ ሎካይብ፣ ኣብ ፎርቶ ሳዋ፣ ሱቕ ጀዲድ፣ እዘን ኩለን ሕጂ ቀዳማይ ስራሕና ካብቲ ዘለዎ ብድሪል ፍሒርካ ኣብቲ ከባቢ ፍሒርካ ኣብ ጽሩይ ማይ ንህብ ኣለና ማለት እዩ። ልዕሊ ሰለስተ ታንከር፣ ክልተ ታንከር እንዳሰቐልና፣ እዚኦም ከዓ እዞም ናይ ዓዲ ሃሎ እዮም ዝገብርዎ ዘለዉ እብለካ ኣለኹ። ዓዲ ሃሎ ካብ ትምስረት 2014 ዝፈረየ መንእሰይ፣ እዚ ኩለን ኣብዘን ለውጢ ስጋዕ እዘን 6 ዓመት ኣብዘን ኩለን ታንከራት ጻዕዳ ጎቦታት ትርኢ ዘለኻ ኩለን ንሰን ዝሰርሕወን እየን። እቲ ሜታል ዝበሃል ፓርት ኣሎ፣ እዚ ናይ ኤሌክትሪክ ጀነሬተራት ኣለዉ ፓርት ኣሎ፣ ናይ ሶላር ኣለዉ፣ እዚ ዝበልናካ ናይ ፕላምፕ ናይ ቱቦታት ኣለዉ። እዚኦም ኣብ ርሑቕ ገጠራት ካብ ከርከበት ስጋዕ ሰልዓ ሓድሽ ጽርግያ እዩ ተሰሪሑ። ካብ ከርከበት ስጋዕ ሰልዓ ናይ 120 ኪሎ ሜተር ጽርግያ መደብ ኣሎ መንግስቲ ብኡ ቱቦ ክቐጽል ካብ ከርከበት ናብ ቱቦ ኣጋንእ ዝስራሕ ዘሎ ብምሉእ እቲ ጋንእ ኣብኡ ሕጂ ሓንቲ ካብዘን ሓንቲ ጋሕቴላይ ከይዳ ኣላ። ጋሕቴላይ ንዲጋ ነዚ ኩሉ ሕርሻ ናይ ጋሕቴላይ ትኮን ሓንቲ ካልኣይ ሜታል ኣብኡ ኣላ። ቀዳማይ ኣብ ዓዲ ሃሎ ኣለዋ ክልተ። እተን ክልተ ሓንቲ ኣብ ጋሽ ባርካ ከይዳ ኣላ። እዚ ናይ ሜታል እየ ዝብለካ ዘለኹ። እዘን ናይ ሜታል ኣብኡ ከይደን ዘለዋ ስጋዕ ናይ 7.5 ንኣሽቱ ብ5 ስንጣቕ ብ12 ልዕሊ ሸሞንተ ኣብኡ ተኺለን ኣለዋ። ኣብኡ ግን ልዕሊ ኣብ ኩለን እተን ታባታት ክትከል እዩ። ሕጂ ግን ኣብቲ ከባቢ ክልተ 15 ብ12 በራኺ ዘለዋ ክልተ ሕጂ ዝሰርሕወን ኣለዉ እቶም ናይ ሜታል። እዚ ዝብለካ ዘለኹ ኣብ ሉካይብ ክልተ ገንኢ ኣለና። ኣብ ሱቕ ጀዲድ ክልተ ገንኢ፣ ኣብ ኣታይ ክልተ፣ ኣብ ሂሙድ ጋሜው ኣግማይት ከዓ ክልተ። እዚ ከዓ ንዕኡ ጽርግያ ነቲ ቅርጺ ናይቲ ነቲ ጎቦታት ሜንቴናን ክንገብሮ ስለ ዘለና ነቲ ዓዲ ግድን ኢና መንገዲ ክንገብረሉ። ንምንታይ? ነቲ ንሕና ንድይቦ ኩላ ግዜ ክትልምጾ ኢኻ፣ ሜታል እዩ። ቸክ ክትገብሮ ኢኻ፣ ኩሉ ስለ ትገብሮ ጽርግያ ክህልዎ ኣለዎ። ግድን ኣብ ዝኣሰ ናይ ዓዲ ጽርግያ ኣለና ማለት እዩ። እዚ ብኡ ኮይኑ ኣብ ርሑቕ ገጠራት ክሳዕ እተን ጫፍ 120 ኪሎ ሜትር ክንበጽሕ ኢና ብኡ። እዘን ኩለን ልዕሊ ሸሞንተ ኣጋንእ ኣብቲ ከባቢ ክንገብር ኢና ማለት እዩ። ተገይረን ኣለዋ፣ ክንቅጽል ኢና ማለት እዩ። ምስ ምህናጽ ዲጋ ከርከበትን ምስራሕ ጸዓዱ ዓበይቲ ናይ ማይ ኣጋንእ ኣብ መላእ ሃገርን ብዝምልከት ምስ ሓደ ካብ ሓለፍቲ ኦፕሬሽን ፕሮጀክትታት ዓዲ ሃሎ ዝኾነ ሳልሕ ኣሕመዲን ዘካየድናዮ ዕላል ልምዓት ኣብዚ ኣየብቅዐን። ራብዓይን ናይ መወዳእታን ክፋሉ ኣብ ዝቕጽል ሒዝናልኩም ክንቀርብ ኢና። ኣዳላውን ኣቕራብን ናይዚ መደብ ኤፍረም ግደ። ሰናይ ቅነ።